ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። እስራኤል ብዓርቢ 13 ሰነ ኣብ ልዕሊ ኢራን ራይዝን ላየን ኢላ ዝጀመረቶ መጥቃዕቲ ምስ ጀመረት፣ ሩስያ ንስጉምቲ እስራኤል እቲ ኣብ ማእከላይ ምብራቕ ዘሎ ኩነታት መሊሱ ዘጋድድ ሓደገኛ ብምባል እያ ነጺጋቶ። እንተኾነ፣ ብዙሓት ማዕኸናት ዜና ሩስያ ኲናት ኢራንን እስራኤልን ንሩስያ ጉልባብ ምርቓ ምዃኑ እየን ከጋውሓ ዝስምዓ ዘለዋ። ገለ ካብቲ ንሩስያ የርብሕ ኢለን ዝጸብጸብኦ ነጥብታት ከኣ፣ ወሰኽ ዋጋ ነዳዲ ሩስያ ኣታዊታት ከዕቢ ከም ዝኽእል እየን ዝገልጻ ዘለዋ። ብተወሳኺ ድማ ሃገራት ዓለም ናብ ኲናት ኢራንን እስራኤልን ስለ ዘድሀባ፣ እቲ ሩስያ ምስ ዩክሬን ተካይዶ ዘላ ኲናት ኣቕልቦ ከም ዘይህባሉ እየን ዝገልጻ ዘለዋ። ሩስያ ንእስራኤልን ኢራንን ንምሽምጋል ዘቕረበቶ ሕቶ ብክልቲኣን ሃገራት ተቐባልነት እንተረኺቡ፣ ኣብ ዩክሬን ዝገበረት እንተገበረት፣ ሩስያ ቀላሲት ኣብ ማእከላይ ምብራቕ ሰላም ንምስፋን ዓብዪ ተራ ዘለዋ ሃገር ከም ትኸውን እየን ዝገልጻ ዘለዋ። እንተኾነ፣ እቲ እስራኤል ኣብ ልዕሊ ኢራን ተካይዶ ዘላ ስርሒታት ነዊሕ እንተወሲዱ ግን ሩስያ ክትገብሮ እትኽእል ነገር ክዛይድ ተኽእሎ ከም ዘሎ ይግለጽ ኣሎ። ሩስያውያን ተንተንቲ ፖለቲካ ከም ዝብልዎ ድማ፣ እቲ ኣብ መንጎ ክልቲኣን ሃገራት እስራኤልን ኢራንን ዝካየድ ዘሎ ግጭታት እናባእሰ እንተኸይዱ፣ ሩስያ ዓብዪ ሓደጋ ከምጸላ ከም ዝኽእል እዮም ዝገልጹ ዘለዉ። እቲ ሓቂ፣ ሩስያ ቅድሚ 5 ኣዋርሕ ኢራንን ሩስያን ኩለመዳያዊ ስትራቴጂካዊ ሽርክነት ክህልወን ፈሪማ ከም ዝነበረት ዝፍለጥ ኮይኑ፣ ካብቲ ብእስራኤል ዝፍጸመላ ዘሎ ጅምላዊ መጥቃዕቲ ክትከላኸለላ ኣይትኽእልን። ብኣንጻሩ፣ ሞስኮ ካብ ንእስራኤል ዝኹንን ፖለቲካዊ መግለጽታት ሓሊፋ ክትከይድ ድልውቲ ኣይኮነትን። ከምኡ እውን ንኢራናውያን ወታደራዊ ሓገዝ ክትህብ እውን ድልየት ከም ዘይብላ እዩ ዝግለጽ። ሩስያን ኢራንን ብመንገዲ ፕሬዚደንት ቭላድሚር ፑቲንን ፕሬዚደንት ዑስማንን ዝተፈራረሞ ውዕል ወታደራዊ ኪዳን ኣይኮነን ነይሩ። ሚኒስተር ጉዳያት ወጻኢ ሴርጌይ ላቭሮቭ ምስ ማዕኸናት ዜና ውሽጢ ዓዲ ኣብ ዝገበሮ ቃለ መሕተት፣ ስምምዕ ብደረጃ ዞባን ዓለምን ንረብሓ ሰላምን ጸጥታን ንምውህሃድ ንምሕያል፣ ከምኡ እውን ሞስኮን ቴህራንን ኣብ ጸጥታን ምክልኻል ዝያዳ ምትሕብባር ንኽህሉ ዘለወን ድልየት ፍሉይ ኣቕልቦ ከም ዘለወን ኣመልኪቱ። ኣብ ዝሓለፈ 6 ኣዋርሕ ሩስያ ኣብ ማእከላይ ምብራቕ ሓደ ዝነበራ መርገጺ እግሪ ከሲራ እያ። መራሒ ሶርያ በሽር ኣል ኣሳድ ኣብ ዝሓለፈ ታሕሳስ ካብ ስልጣኑ ምስ ተኣለየ ሩስያ ተቐቢላቶ። ሕጂ ኸዓ ከምቲ ዝበሃል ዘሎ ኢራን መንግስቲ እንተተዓልዩ፣ ሩስያ ኣብ ማእከላይ ምብራቕ ካልኣይቲ መሻርኽቲ ክትስእን እያ። እዚ ኸዓ ንሞስኮ ኣዝዩ ዘሻቕል ከም ዝኾነ እዩ ዝግለጽ ዘሎ። ብተመሳሳሊ ዜናና ድማ፣ ፕሬዚደንት ኣሜሪካ ዶናልድ ትራምፕ ከም ኣካል እቲ እናጸናኸረ ዝኸይድ ዘሎ ዞባዊ ኲናት ንላዕለዋይ መራሒ ኢራን ኣያቶላ ዓሊ ካሜኒ ንምቕታል፣ ቀዳማይ ሚኒስተር እስራኤል ቤንጃሚን ኔታንያሁ እቲ ከም ቀንዲ ስግኣት ህላወ ዝቑጸር መደበር ኒኩለር ንምዕናው እኹል ኣይኮነን፣ ወታደራዊ መጥቃዕቲ እስራኤል ስዒቡ ብውሽጢ ስርዓት ክመጽእ እዩ ዝደሊ። ንምዃኑ እዚ ዕላማ እስራኤል ከይኸውን ዘስግእ ዘሎ፣ ላዕለዋይ መንፈሳዊ መራሒ ኣያቶላ ዓሊ ካሜኒ ኣብ መንጎ እስራኤልን ኢራን ዝተወልዐ ግጭት ሻሻይ መዓልቲ ቀጺሉ ኣብ ዘለወሉ እዋን፣ ኣብ መንጎ ኣብ እስራኤል ዝርከቡ ኤርትራውያን ስደተኛታት ኣብ ስግኣትን ሰንፈላልን ከም ዘለዉ ይግለጽ ኣሎ። እቲ ካብ ኢራን ዝተተኮሰ ሚሳኤላት መብዛሕትኡ ኣብ ሰማይ ከሎ ይብርዕን እኳ እንተሃለወ፣ ሓደ ሓደ ግን ኣብ መንበሪ ኣባይቲ ጉድኣት የብጽሑ ከም ዘሎ እዩ ዝፍለጥ። ነፈርቲ ውግእ ኣሜሪካ ካብ መደበር ብሪጣንያ ተበጊሰን፣ ኣሜሪካ ኣብ መንጎ ኢራንን እስራኤልን ኣብ ዝካየድ ግጭት ብወታደራዊ መዳይ ክትሳተፍ መደብ ከም ዘለዋ ዝግለጽ ጸብጻባት እናዓበዩ ኣብ ዝኸደሉ ዘለዉ እዋን፣ ነፈርቲ ውግእ ኣሜሪካ ኣብ ምብራቓዊ ዓዲ እንግሊዝ ካብ ዝርከብ መደበር ተበጊሰን ከም ዘለዋ ይግለጽ ኣሎ። ኣብ ኣስመራ ብምኽንያት መዓልቲ ሰማእታት ኤርትራ ስነ ጥበባዊ መደባት ዝኽሪ፣ ማእቶታዊ ንጥፈታት፣ ልግሲ ደምን ካልእን ዘጠቓልል መደባት ተኻይዱ። ወኪላት ኤሪና ናዝሬት በይንን ዳንኤል ወልዱን ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ከተማ ኣስመራ ብምኽንያት ዝኽሪ 20 ሰነ መዓልቲ ሰማእታት ኤርትራ ካብ 16 ክሳብ 18 ሰነ ዝተፈላለየ መደባት ተኻይዱ። በዚ መሰረት ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ማሕበር ወነንቲ ታክሲ ዞባ ማእከልን ብ18 ሰነ ካብ ቤት ጊዮርጊስ ክሳብ ማይ ደምነት ናይ እግሪ ጉዕዞ ድሕሪ ምክያድ ብስነ ጥበባዊ መሰናድኦ ንሰማእታቶም ብሓበን ዘኪሮም። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብቲ ብኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ዝተወደበ መደብ ተረኺቡ ኣብ ዘስምዖ ቃል፣ ኣብ ምውዳብ ናይ ዝኽሪ መደባትን ምግራብን ከይተሓጽሩ፣ ምስ ምምሕዳር ዞባ ማእከልን ጨንፈር ሚኒስትሪ ትምህርትን ብምውህሃድ፣ ብሉጻት ተካእቲ ወለዶታት ንምፍራይ ንዘካየድዎ ዘሎ ጻዕሪ ኣመስጊኑ። ኣባላት ማሕበር ወነንቲ ታክሲ ዞባ ማእከል ኣብ ዝገበርዎ ስነ ስርዓት ዝኽሪ ዝተረኽበ ሓላፊ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑ፣ ዘካይድዎ ዘለዉ ንጥፈታት ኣብኦም ጥራይ ከይተሓጽረ ናብ ካልኦት ክሰፍሕ ዘለዎ ጽኑዕ እምነት ገሊጹ። ኣባላት ማሕበር ወነንቲ ታክሲ ድሕሪ ምዝዛም ናይቲ መደብ ካብ ከባቢ ቤት ጊዮርጊስ ተበጊሶም ብቐንዲ ጎደናታት ኣስመራ ናብ ሃገራዊ ባንክ ደም ኤርትራ ብምምራሕ ንመበል 13 ግዜኦም ብውዱብ ደም ለጊሶም። ብኻልእ ወገን ኣባላት ጨንፈር ሚኒስትሪ ጥዕና ዞባ ማእከል ን60 ስድራ ስዉኣት ንነፍሲ ወከፎም 1500 ናቕፋ፣ ኣባላት ጉምሩክ ጨንፈር ፈሮብያ ድማ ን17 ስድራ ሰማእታት ንነፍሲ ወከፎም 1000 ናቕፋ ገንዘባዊ ሓገዝ ገይሮም። ብተመሳሳሊ ኣባላት ሚኒስትሪ ዜና ብ16 ሰነ፣ ኣባላት ቤት ጽሕፈት ህግደፍ ዞባ ማእከል ድማ ብ17 ሰነ ንታሪኽ ውዕሎን ጅግንነትን ሰማእታት ዘንጸባርቕ ናይ ዝኽሪ መደባት ኣካይዶም። እቲ ናይ ዝኽሪ መደባት ብድራማታት፣ ግጥምታት፣ ደርፍታትን ትረኻን ዝተሰነየ እዩ ነይሩ። ብኻሊእ ዜናና ድማ፣ ሓደ ካብቶም ናይ ብልጽግና ኣብዚ ማሕበራዊ ሚድያ ዝነጥፍ ኣሜሪካ ሎማዓንቲ ምስ ወከልቲ ኢትዮጵያ ኣብ ዋይት ሃውስ ተራኺቦም ዘትዮም። እቲ ዘተ ከዓ ብዛዕባ ኤርትራ ለውጢ ክግበር ከምኡ እውን ኣሜሪካ እስራኤል ንወደብ ዓሰብ ንክህቦም ከም ተስማዕምዑ ዝብል እዚ ዘይመስል ሕልሚ ጽሒፉ ይርከብ ኣሎ። እቲ ሓቂ ግን ብዛዕባ እቲ መኽየዲኦም ኣብ ኢትዮጵያ ብዛዕባ ተጋጢሙ ዘሎ ሽግር ረድኤት ኮይኑ፣ ኣብ ኢትዮጵያ ልዕሊ 20 ሚልዮን ተጸባይ ረድኤት ከም ዝኾነ ዝፍለጥ ኮይኑ፣ እዚ ልዕሊ 20 ሚልዮን ህዝቢ ኢትዮጵያ ድማ ኣብ ሓደጋ ዝርከብ እዩ። ብተወሳኺ እውን ባጀት ትምህርቲ፣ ጥዕና፣ ዝተፈላለዩ ነገራት ሕጽረት ከም ዘሎ ዝፍለጥ ኮይኑ፣ እቲ ዘሎ ሽግር ድማ ንምፍታሕ ሓገዝ ክልምኑ ዋይት ሃውስ ከም ዝኣተው እዩ ዝግለጽ ዘሎ። ኣሜሪካን እስራኤልን ኣሽንኳይዶ ወደብ ዓሰብ ንኢትዮጵያ ክውስናላስ፣ ኣብዚ ሕጂ እዋን ኣሜሪካን እስራኤልን እቲ ኣብ ማእኸላይ ምብራቕ ተፈጢሩ ዘሎ ኲናት ንምምካት ንዓሰብን ባጽዕን ኣሜሪካ ወታደራዊ መዓስከር ክትሃንጽ፣ ኣብ ወደብ ዓሰብን ባጽዕን ኣሜሪካ ወታደራዊ መዓስከር ክትሃንጽ ንፕሬዚደንት ኢሳያስ ኣፈወርቂ ሕቶ ኣቕሪቦም ከም ዘለዉ እዩ ዝግለጽ ዘሎ። ኣብ ኢንዶኔዥያ ሓደ ንጡፍ እሳተ ጎመራ ብምንታጉ በረራታት ከም ተዓናቐፉ ተገሊጹ። እቲ ኣብ ደሴት ፍሎረስ ዝርከብ ፍሉጥ እምባ ትማሊ ሰሉስ ሓሙኽሽቲ ክጠፍእ ዝጀመረ ኮይኑ፣ ብዛዕባ ኣብ ሰብ ዝወረድ ጉድኣት ግን ዛጊድ ክሳብ ዘይተገለጸን ዘሎ። ብዙሓት መንገዲ ኣየር በረራታት ክስረዝን ክደናጎይን ክግደዳ እንከለዋ፣ ነበርቲ ናብቲ ከባቢ ከይጽግዑ ሰብ መዚ ኣጠንቂቖም ኣለዉ። ብኻሊእ ዜናና ድማ፣ ኣኽበርቲ ሕጊ ቤልጅየም ምስ ቅትለት ፍሉጥ መራሒ ኮንጎ ነበር ፕራይሌስ ምስ ዝተሓሓዝ ንሓደ ዲፕሎማት ነበር ንምኽሳስ ይዳለዉ ከም ዘለዉ ኣፍሊጦም። ወዲ 92 ዓመት ኢትየን ብዘይሕጋዊ ማእሰርትን ክፉእ ኣተሓሕዛን ናይቲ ኣብ 1961 ዝተቐተለ ሙምባ እዩ ዝኽሰስ። ዲሞክራሲያዊት ሪፐብሊክ ኮንጎ ኣብ 1960 ነጻነታ ካብ ትጓናጸፈሉ ቀዳማይ ሚኒስተር ዝነበረ ሉሙምባ ወዲ 35 ዓመት እንከሎ እዩ ተቐቲሉ። ኣሜሪካን ቤልጅየምን ኣብቲ ቅትለት ኢድ ነይርወን ተባሂለን እየን ዝሕመያ። ብኻሊእ ዜናና ድማ፣ ካብታ ኣብ ዝሓለፈ ሰሙን ዝተሓምሸሸት ነፋሪት መንገዲ ኣየር ህንዲ ብህይወት ዝደሓነ እንኮ ተጓዓዛይ ነቲ ተመሳሳሊ ዕጫ ዘይረኸበ ሓዉ ቀቢሩ። ሓው ነቲ ብህይወት ዝደሓነ ብሪጣንያዊ ኣብ ጥቓኡ ዘሎ መንበር ምስኡ ኮፍ ኢሉ ከም ዝነበረን ኣብቲ ሓደጋ ከም ዝሞተን እዩ ዝፍለጥ። እቲ ስነ ስርዓት ቀብሪ ድማ ኣብ ህንዲ እዩ ተፈጺሙ። እቲ ካብ ከተማ መሓመዳባድ ናብ ለንደን እትጓዓዝ ዝነበረት ነፋሪት ክትጓዓዝ ኣብ ዝተበገሰትሉ ዝወደቐት ነፋሪት ኣብ ውሽጣ ዝነበሩ 241 ከምኡ እውን ኣስታት 30 ኣብቲ ሓደጋ ዝነበሩ ሰባት ህይወቶም ከም ዝሰኣኑ ይፍለጥ። ብኻሊእ ዜናና ድማ፣ ሩስያ ኣብ ልዕሊ ዩክሬን ዘካየደቶ ሓድሽ መጥቃዕቲ ብውሕዱ 30 ሰባት ከም ዝተቐተሉ ሰብ መዚ ሓቢሮም። ኣብቲ ናብ ትማሊ ዘውግሕ ለይቲ ኣብ ርእሰ ከተማ ኪየቭ ዝተፈጸመ ደብዳብ ካልኦት 100 ሰባት እውን ቆሲሎም ኣለዉ። እቲ መጥቃዕቲ 440 ሰብ ኣልቦ ነፈርቲ፣ 32 ሚሳኤላትን ከም ዝተኻየደ ሚኒስተር ውሽጣዊ ጉዳያት ዩክሬን ተዛሪቡ። ሞስኮ ብወገና እቲ ደብዳብ ናብ ወታደራዊ ዕላማታት ዘነጻጸረ ምዃኑ ገሊጻ ኣላ። ብኻሊእ ወገን ድማ፣ ሰሜን ኮርያ ብኲናት ዝዓነወ ትሕተ ቅርጺ ሩስያ ንምጽጋን ኣሽሓት ሰራሕተኛታት ክትሰድድ ምዃና ሓላፊ ጸጥታ ሩስያ ገሊጹ። እቶም ሰራሕተኛታት ናብቲ ሓይልታት ዩክሬን ገለ ክፋላት ተቖጻጺሮሞ ዝነበሩ ዞባ ኩርስክ ክኸዱ ምዃኖም ጸሓፊ ቤት ምኽሪ ጸጥታ ሩስያ ሰርጌ ሾይጉ ጠቒሱ። ደቡብ ኮርያን ጃፓንን ነቲ ውጥን ነጺገንኦ ኣለዋ። ህንዲ እቲ ምስ ፓኪስታን ዘለዋ ምስሕሓብ ንምፍታሕ ኣተዓራቒ ከም ዘይትደሊ ገሊጻ። ቀዳማይ ሚኒስተር ናሬንድራ ሞዲ ምስ ቀዳማይ ሚኒስተር ኣሜሪካ ኣብ ዘካየዶ ናይ ቴሌፎን ዝርርብ፣ ዴልሂ ብዛዕባ ካሽሚር ምስ ኢስላማባድ ንምዝርራብ ሳልሳይ ወገን ከም ዘይትቕበል ንዶናልድ ትራምፕ ከም ዝገለጸሉ ጸሓፊ ጉዳያት ወጻኢ ህንዲ ተዛሪቡ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።